راديو إيرنا ناتا دمت إيرتراويان مس راديو إيرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات أب سودان صنيع صنحنا يهزت وان حدقا نتوسقي سلس سوارح كم سنة وحتى قليتو مساقاقر منقسة هاقر بعسرت تكم تبزوت صو مقلتي اتي اوان هزت حدقا اب كل انقزعتات سودان كم زلو خصنح كم سو السنة لحر محبار اذا اواج كابعلت عسرت حد تكم تجميرو تكبراوي كم زغونا فليتو بمسارتي اوان هزت حدقا قنصل مني سرات منقسي دارت البو سلطان كون ننكولو نتكبراونت قوامون زدرتيو بتوسخ يا بوان سرعة البشر سبا سلطان نيروم اب تحت قيد زركبو الكسبات بزي كسن فردن ابيت ماسر تخصنيحيهم حدا كاب تقاومتي ودبات سودان زغنة هزباوي اسلاماو بايتو مصنعتي هزوز ناي حدا اوان مستقلب هزباوي نعبي سودان اي قادوني بمبال تقاومو سميع الله من كسقاس نفتحن معرنة وين زحلفة ناي هزوز اوان حدا نتوم سبا سلطان نبر كسي نغمسرتالهم اخول جيزيني ريو دحر مبال اب تحت قيد مصنحهم فتحوي كونني له كم زفلت اب زحلفه غربا معلتات مساقر منقسة السودان اب لعلتهم سبا سلطان نبر كسين من مسرات حدش لعلواي اخبار حقي مزيزيو واننت حيلا يري إثيوبيا زغنت ناي وق نفاريت وديقا بمحمشاشا كل تبررتا كم زموتو كابتا هاجر سفن وزينا ملكتو زا ريبورتر كابتا هاجر ابز محلالفو زينا اتا سخوي اسيو 27 زعينتا نفاريت وق بعلت 11 تقمتي اب دبر زيت كاب زركب معرفو نفرتي مسبقست بو نبو اب موترا بارع سلزقات اما كم زودقتا ملكتو اتا سرحت روسيا زخونت نفاريت وق اب 1998 كوينات ايرتران إثيوبيا نابز كايدلو زنبر اوان زتعدقت كوينا أبراريا ميجر سبري توفيق نتعلم مسحادة كالتمهاري بايلوت كبرو أبز فتنو ليا وديغا حيلا يري إثيوبيا ناي تحدقا مولو مرمراخ قبر جمير الله أب 1904 بشودناويان كتسيلوغا بحورات منقسات أمريكان حبرت سوفيت نبرن كم زغو مزفلت حيلا يري إثيوبيا أب نحسك لتشحن 10 شمونتنون أب حنتي كام نفرتو بزقات أم حدقا 19 سبات كم زموتي رسعن حورات منقسات أمريكا ناب سعود عرب توسقتي 3,000 وتهدرات كتوافر مخانات قليتو بعرب عسر تحد تقمتي كابينتاغون زوص مغلص خمزه ملكتو اب سعود عرب بالحوتينا يمن اب لعلت كالات ندادي دحر زقات متقعتي توسقتي اصوارن 3,000 وتهدراتن نحلوا كوافر مخانه مافليتو اتي اصوار زتراغغ مقوصاصري باليستيكاو ميسايلاتن نفرتي كويناتن زتقالله كون كلو تونچفتي روكيتاتن ميسايلاتن ونيركبا ازي امريكا توافر زلات وسخي وتهدرو حيلي محمد بن سلمان ناي سعود عرب كابيران كمصن زغل متقعتي نمكلخال بزغربو طلب مخانو بنتاغون يملكت سعود عرب ابتكالات ندادي ادحر زورد متقعتي اب لعل حنتي بايران تونن مملالسيت نداد زخونت مركب اب قيح بحري بتونچاف روكيت هاري ما دحر معناوا ابتزوبا حدش وطري سفين يركب مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو اب نايسوني فتصاميتات حجز بيت كريستيان فين ويدما فين تشيرشيل زتباله اب ايرتراز نطف زلو انكو زي منغستاو تكال فينلاند لعلي 400 ممهران بسرعه ممهرن مستمهرن كمز سلطنا فليتو اتي هيماناتاو تكال غبرسناي اب 2018 130 كالوت بمياو بقعت ممهرنا كمز سلطنه غليصو شوعته كاباتهم نا فينلاند تلايخوم سلطنا زوسديوم ات منغست فينلاند زمول تكال اب زعمت زون اب سلطنا ممهران صمومانن نصمومان زوعل ناوتي امدلاون ينطف كم زلو يحبر زاغيت 35 اب سلطنا كم تساتفو مرغغاز دارغا كلهم نا ممهرنا توافيرو مالو يبل نا 12 ممهران بيت تمرت صمان دما توسخ سلطنا هيبو
ፊን ቸርች ኤድ ኣብ መርበብ ሓበሬቱ ኣስፊርዎ ብዘሎ ጸብጻብ ኤርትራ ካብ 187 ሃገራት ብደረጃ ሰብኣዊ ምዕባለ ኣብ መበል 177 ከም ትርከብ ብምምልካት እዚ ድማ ብሰንኪ ትሑት ደረጃ ትምህርቲ እኹል ብዝሕ መምሃራን ዘይምህላውን ትሑት ብቕዓት መምሃራንን ምዃኑ ኣስሚሩሉ መንግስቲ ፊንላንድ ካብ ዝሓለፈ 7 ዓመታት ኣትሒዙ ብመንገዲ እዚ ሃይማኖታዊ ዘይመንግስታዊ ትካል ኣቢሉ ደረጃ ትምህርቲ ኤርትራ ንምዕባይ ክሰርሕ ጸኒሑ እንተኾነ ብሰንኪ ዋሕ ዝናብ ስደት ከም ኩሉቲ ካልኦት ጽላታት ሚኒስትሪ ትምህርቲ ኤርትራ እውን ካብ ዓመት ናብ ዓመት ዋሕዲ ሞያውያን መምሃራን የጋጥሞ ምህላው ጸብጻባት ሚኒስትሪ የመልክቱ ኣብ ኤርትራ ንመምሃራን ዘተባብዕ ኩነታት ብዘይምህላውን ካልእን ተደማሚሩ ክብሪ ሞያ መምህርና ባይታ ዘቢጡ ስርዓተ መምሃርን ምስትምሃርን ድማ ካብ ግዜ ናብ ግዜ እናንቆልቆለ ይመጽእ ከም ዘሎ ይፍለጥ ካብ ሱዳን ኢትዮጵያ ዱባይን ካልኦት ሃገራትን በብዝተፈላለየ መንገዲ ናብ ቱርኪ ዝኣትዉ ዘለው ኣማይቲ ኤርትራውያን ኣብ ሕማቅ ኩነታት ይወድቁ ከም ዘለው ካብ ከተማ ኢስታንቡል ዝበጽሐና ሓበሬታ ይመልክት እዞም ዶባት ቱርኪ ብዘይሕጋዊ መንገዲ ቆሪጾም ናብ ግሪክ ድሕሪ ምእታዎም ናብ ሰሜን ኤውሮጳ ንምሕላፍ ኣብ ከተማ ኢስታንቡል ከርተት ዝብሉ ዘለው ኤርትራውያንን ዜጋታት ጎረባብቲ ሃገራትን ኣሽሓት ዶላራት ዝኸፈሉ እዮም ክሳብቲ መንገዲ ዝጣጣሐሎም ከዓ ኤርትራውያንን ኣዕራብን ዝርከብዎም ደላሎን ኣሰጋግርትን ደቂ ሰብ ኣብ ናይ ክራይ መንበሪ ኣባይቲ መቓቒሎም ሒዞሞም ከም ዘለው ይጥቀስ እንተኾነ ብመንገዲ ዞም ኣሰጋገርቲ ብኣውቶቡሳትን ጀላቡን ተበጊሶም ቡልጋርያ በፂሖም ተታሒዞም ዝተመልሱ ብዙሓት ኤርትራውያን ከም ዘለው ንዶብ ግሪክ ክትሰግር ብተደጋጋሚ እዋን ዝተታሕዘት ኤርትራዊት ንሬድዮ ኤረና ሓቢራ ንሳ ብዝሃበቶ ሓበሬታ መሰረት ዶብ ግሪክ ኣብ ዝበጽሕሉ እዋን ዜጋታት ሶርያ ብእኩብን ብሓደ ድምፅን ኣይንምለስን ክብሉ ክረኣይ እንከለው ዜጋታት ኤርትራ ግና ብዘይ ዝኾነ ተቃውሞ ብፖሊስ ተታሒዞም ከም ዝምለሱ ጠቒሳ ንቱርኪን ግሪክን ዝፈሊ ናይ እስታት 200 ኪሎ ሜትር ማያዊ ክፋል እዩ ዘሎ ኣባል ሕብረት ኤውሮጳ ዝኾነት ግሪክ ካብ ሃገራት ኣፍሪቃ ሶርያ ኢራቅን ካልኦት ሃገራት ኤስያን ንዝውሕዙ ስደተኛታት ንምዕጋት ነዋሕቲ ሓጽራት እኳ እንተቆመት ሙሉእ ብምሉእ ክትዕወተሉ ኣይከኣለትን ናብ ግሪክ ክኣትዉ ዝኽኣሉ ኤርትራውያን እውን ኣብ ደሴታትን ካልኦት ከተማታት ሃገርን ተታሒዞም ከም ዘለው ጸብጻባት ይሕብሩ ኣብ ስዑድ ዓረብ ደቂ ኣንስትዮ ኣባላት ሰራዊት ክኾና ዝፈቅድ ሓድሽ ኣዋጅ ወፂኡ እቲ ካብ ዝሓለፈ ሰሙናት ሒዙ ዝወፀ ደቂ ኣንስትዮ ወተሃደራት ክኾና ከም ዝኽእላ ዝገልጽ ኣዋጅ ኣካል ናይቲ ንግስነት ስዑድ ዓረብ ዘተኣታትዎ ዘሎ ጽገናዊ ለውጥታት እዩ እቲ ሃገር ኣብ ዝሓለፈ ወርሒ ነሓሰ ደቂ ኣንስትዮ ፓስፖርት ክሕዛን ብዘይመሰነይታ ደቂ ተባዕትዮ ናብ ወፃኢ ሃገራት ክገሻን ዝፈቅድ ኣዋጅ ምውፃእ ይዝከር ኣቐዲሙ እውን ደቂ ኣንስትዮ መኪና ክዝውራ ኣባላት ጸጥታ ክኾና ኣብ ናይ ስፖርትን መዘናግዒ ሜዳታትን ምስ ደቂ ተባዕትዮ ተጸምቢረን ክዕዘባን ዝፈቅድ ኣዋጃት ኣብ ግብሪ ኣውዒልያ ብስም እስላማዊ ሕግታት ወይ ሸሪዓ መሰል ደቂ ኣንስትዮ ብምግሃስ ምስ ቀዳሞት ሃገራት ዓለም ትስራዕ ስዑድ ዓረብ ብራእይ 2030 ዝፍለጥ ኣብ ፖለቲካዊ ቁጠባውን ማሕበራውን መሰላ ዜጋታት ብዙሕ ለውጥታት ንምትእታው ጀሚራ ከም ዘለያ ትገልጽ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ንኣባላት ሰራዊት ኣማን ብምስንዳው ኣጥቂዕኩም ብዝብል ክሲ ካብ ወርሒ ሚያዝያ 2016 ኣትሒዞም ኣብ ኣቤተ ማእሰርቲ ዓላ ዓዲ ኣቤቶን ማይስርዋን ተኣሲሮም ዝጸንሑ ልዕሊ 20 ደቂ ተባዕትዮን ደቂ ኣንስትዮን መንእስያት ኣባሻውል ትማሊ ሶኒ 14 ጥቅምቲ ተፈቲሖም ተገፊፎም ኣብ ከባቢ ቁርደት ኩርመና ኣብ ዝተባሃለ ቦታ ዝተዓለሙ መንእስያት ብሰንበት 3 ሚያዝያ 2016 ኣብ ሰዓታት ድሕሪ ቀትሪ ብመንገዲ ስመራ ናብ ከባቢ ዓሰብ እናምርሑን ከለው ካብ መካይን እናዘለሉ ካድሙ ኣብ ዝፈተንሉ ብዝተኸፍተ ተኽሲ ቁጥሮም ዘይተፈልጡ መንእስያት ግዳያት ሞትን መቑሰልትን ከም ዝኾኑ ሬድዮ ኤረና ኣብ እዋኑ ከም ዘቃልሐት ይፍለጥ ህዝቢ ከባቢ ሞያ ባሻውል ድማ ነቶም ነተን መካይን ብምዕጋትን ነቶም ዝሃድሙ ዝነበሩ ተዓላሞ ኣብ ምትሕብባርን ተዋፊሩ ብዝብልን ናብ ሰራዊት እምኒ ብምድርባይ መጥቃዕቲ ፈጺሞም ብዝብል ሓያሎ ነበርቲ ከባቢ ባሻውል ተኣሲሮም ኣብ ናይ ጽዕነት መካይን ተጨቃጭቆም ብመንገዲ ስመራ ናብ ዓሰብ ዘምርሑ ዝነበሩ ተዓላሞ ካብ ከባቢ ማይ ተመናያት ሒዞም እናዘለሉ ካድሙ ከም ዝጀመሩን ካብ ባር ትፍለጥ ክሳብ ማይ ባሻውል ኣብ ዘሎ ከባቢታት ከዓ እቲ ድማ ብብዝሒ መንባሩን ዘሊሎም ካድሙ ካብ ዝፈተኑ ክልተ መንእስያት ብመኪና ተረጊጾም ህይወቶም ከም ዝሓለፈውን ኣይርስዐን ኣብ ኢትዮጵያ ምስ ጅቡቲ ኣብ ዘደቡብ ከባቢታት ክልል ዓፈር ብዝተፈጸመ መጥቃዕቲ ብውሕዱ 16 ሰባት ከም ዝሞቱን ሓያሎ ከም ዝቆሰሉን ተገሊጹ እቲ ብቐዳም ንኮስ ተኻይደ መጥቃዕቲ ዝፈጸሙ ኣካል ኣይተፈልጠን
ይኹን እምበር ብመካይን ዝተሰነዩ ዕጡቋት ብዝፈጸሞ መጥቃዕቲ 3 ህጻናትን 4 ደቂ ኣንስትዮን ዝርከብኦም 16 ሰባት ምሟቶም መንግስቲ ኢትዮጵያ ኣረጋጊጹ። ነቲ መጥቃዕቲ ዝፈጸሙ ሓይልታት ጅቡቲዮም ንዝብል ዝገዋሕ ዘሎ ወረውን ሓሶት ምዃኑ ሚኒስትሪ ምክልኻል ኢትዮጵያ ገሊጹ። ሓድሽ መንግስቲ ኢትዮጵያ ካብ ዝቐውም ልዕሊ 1 ዓመቱ ሓሊፉ እኳ እንተሎ ብናይ ብሄር ግጭታት ይኹን ካልእ ንዝፍጸም ዘሎ መጥቃዕትታት ሙሉእ ብሙሉእ ክቆጻጸሮ ኣይከኣለን። ካብ ናይቲ ከባቢ ዜና ከይወፃና ኣብ ጅቡቲ ተዓጊቶም ዝጸንሑ 142 ኢትዮጵያ ናብ ዓዶም ከም ዝተመልሱ ኣህጉራዊ ማሕበር ስደተኛታት ማለት IOM ኣፍሊጡ። እቶም ኢትዮጵያውያን ቀይሕ ባሕሪ ብምቁራጽ ናብ ስዑድ ዓረብ ንምእታው ዝሓለውን እዮም። እንተኾነ ዝነበሮም ገንዘብ ኩሉ ምስ ረከቡ ኣሰጋገርቲ ደቂ ሰብ ራሕሪሖሞም ብምኻዶም ኣብ ሕማቕ ኩነታት ስለ ዝወደቑ ናብ ዓዶም ክምለሱ ከም ዝወሰኑ እቲ ማሕበር ይጠቅስ። ኣካል ሕቡራት ሃገራት ዝኾነ ኣህጉራዊ ማሕበር ስደተኛታት ኣብዚ ዓመት ጥራይ 8987 ኢትዮጵያውያን ካብ ጅቡቲ መሊሱሎ። እቶም ኣስታት 1800 ካብዚኦም ብዘይ ኣላይ ዝመፁ ትሕቲ ዕድመ ቆልዑዮም። ናብ ስዑድ ዓረብ ዝቕንዐ ዋሕዚ ኢትዮጵያውያን ስደተኛታት ብመንገዲ ጅቡትን የመንን እናዛየደ ክመጽእ ምጽንሖ ይፍለጥ። ፕሬዚደንት ሳልቫኪር ሚያርዲትን መራሕቲ ተቃወምቲ ሪክ ማቻርን ዝተሰማምዕሉ መሰጋገሪ መንግስቲ ኣብ 12 ሕዳር ክቃወም ትጽቢት ከም ዘሎ ተገሊጹ። ቀጥታዊ ርክባቶም ብተደጋጋሚ ክሰናኸል ዝጸንሐ ክልቲኦም ወገናት ደቡብ ሱዳን ዝሓለፈ ወርሒ ብኣካል ድሕሪ ምዝታዮም ኣብ ዝሓፀረ ግዜ መሰጋገሪ መንግስቲ ንምቋምዮም ተሰማሚዖም። እንተኾነ ኣብ ብዙሕ ጉዳያት ክረዳድኡ ብዘይምኽኣሎም ምቋም መሰጋገሪ መንግስቲ ክሰናኸል ከም ዝኽእል ዝተፈላለዩ ወገናት ትንታነታቶም ይህቡ። ምምሕዳር ትራምፕ ብዛዕባ ዝመልኪቱ ኣብ ዘውፅኦ መግለጺ ክልቲኦም ወገናት ክሳብ 12 ሕዳር ኣብ ዘሎ ግዜ መሰጋገሪ መንግስቲ ከቆሙ እንተዘይክኢሎም ኣሜሪካ እገዳ ከተነብር ምዃና ኣጠንቂቑ። ኣሜሪካ ነዚ መጠንቀቕታ ተውፅእ ዘላ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝመርሖ ቤት ምኽሪ መራሕቲ ሃገራት ኢጋድ ኣብ ደቡብ ሱዳን ኣብ ዝተጋብኣሉ ዕለት እዩ። ሚኒስተር ጉዳያት ወፃኢ ደቡብ ሱዳን ብዛዕባ እዚ ናይ ኢጋድ ኣኼባ ብዝምልከት ኣብዚ ሳልስቲ እዚ ምስ ፕሬዚደንት ኢሳያስ ኣፈወርቂ ኣብ ኣስመራ ተዘራሪባያ። እንተኾነ ንኣስታት 20 ዓመታት ካብ ዞባዊ ይኹን ኣህጉራዊ ጉዳያት በኺሩ ዝርከብ ፕሬዚደንት ኢሳያስ ኣፈወርቂ ኣብዚ ኣብ ጁባ ዝተኻየደ ኣኼባ መራሕቲ ሃገራት ኢጋድ እውን ኣይተሳተፈን። ኣብ 2011 ከም ሃገር ዝቆመት ደቡብ ሱዳን ኣብዘን ዝሓለፋ 8 ዓመታት ብዝተወልዐ ግጭት ልዕሊ 300,000 ሰባት ከም ዝሃለቁን ሚልዮናት ድማ ካብ መነባብሮኦም ከም ዝተመዛበሉን ይጥቀስ። ካብ 2015 ኣትሒዙ ዝተኻየደ ሓያሎ ናይ ሰላም ስምምዕን ዘተን ፍረ ከይተረኽቦ ክቕፅል ድሕሪ ምጽናሕ ፕሬዚደንት ሱዳን ነበር ዑመር ሓሰን አልበሽር ቅድሚ ካብ ስልጣን ምእላዩ ዝወሰዶ ሓድሽ ተበግሶ ዝሓሸ ኣንፈት ሂቡ ይርከብ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት መንግስቲ ኤርትራ ባለኽቲ ነገራት ድሕሪ ዝገበሮ ደረት ዋጋታት ዕዳጋታት ኮሚደረን ሽጉርትን ምዝንባዕ ፈጢሩ ከም ዘሎ ምንጭታት ሬድዮ ኤረና ካብ ኣስመራ ሓቢሮም። ድሕርቲ ዝተገብረ ደረት ዋጋታት ኣብ ዝተፈላለየ መኽዘናት ተሓቢኡ ጸንሐ ከም ኮሚደረን ሽጉርትን ዝኣመሰለ ሃለኽቲ ነገራት ኣብዚ እዋን እዚ መንግስቲ ብዝገብሮ ዘሎ ጸቕጢ ነጋዶ ናብ ዕዳጋ የቕርብዎ እኳ እንተለዉ መብዛሕትኡ ዝተበላሸወን ዝመሽመሸን ምዃኑ እዩ እቲ ዝበፅሓና ዜና ዘመልክት። ምስ ተበግሶ ሰላምን ምኽፋት ዶባት ኤርትራን ኢትዮጵያን ዋጋታቱ ብመጠኑ ተረጋጊዩ ዝነበረ ሃለኽቲ ነገራት ኣብዚ እዋን እዚ ምስ ዘሎ ኩነታት ዕዳጋን መጠን ናይ ወፃኢ ሸርፍን ብዘይዛመድ መልክዑ ንሂሩ ይርከብ። እንተኾነ መንግስቲ ደረት መሸጣ ዋጋታት ከብትን ጤለ በጊዕን ስጋ ከምኡ ድማ ሽጉርትን ኮሚደረን ከይተረፈ ድሕሪ ምስልዑ በቲ ዝተሰልዐ መጠን ኣይሸጥኩምን ተባሂሎም ተደጋጋሚ ጸቕጢ ዝግበረሎም ዘሎ ነጋዶ ዘለዎም ቀረባት ምሕባእ ኣብ ኣስመራ ልሙድ ተርእዮ ኮይኑሎ። ኣብዚ እዋን እዚ ድማ ነቲ ኣብ ጊዜኡ ክሃልኽ ዝነበሮ ከም ኮሚደረን ሽጉርትን ዝኣመሰለ ምግብታት በስገዳድ ብዝተመጣጠነ ዋጋ ናብ ህዝቢ እኳ እንተቕረብዎ መብዛሕትኡ ብምቕማጥ ዝተበላሸወ ምዃኑ እዩ ዝጥቀስ። ካብ ዕለት ናብ ዕለት እናናሃረ ንዝመጽእ ዘሎ ዋጋታት ምግብን ሃለኽቲ ነገራትን ንምቁፅጻር መንግስቲ ኤርትራ ዋጋታት ዝውስን ምልክታታት በብግዚኡ እኳ ዘውፅእ እንተኾነ ክሳብ ሕጂ ዝተመሓየሸ ነገር የለን። ኣብ ወርሒ ለካቲት ናይዚ ዓመት እዚ እውን መንግስቲ ዋጋታት ጥሪት ወሲኑ ከም ዝነበረ ዝፍለጥ እዩ። ኣብቲ እዋን እቲ መንግስቲ ብዝወሰነ ዋጋ ኣይሸጥኩምን ዝተባህሉ ሓያሎ ነጋዶ ከብትን ጤለ በጊዕን ከም ዝተሃገሩ ብሬድዮ ኤረና ምቅልዑ ኣይርስዓን። ኣብ ኢትዮጵያ ንከተማታት ኣዲስ ኣበባን ባህር ዳርን ዘራኽብ ናይ መጓዓዝያ መስመራት ትማሊ ተዓጽዩ ከም ዝወዓለ ዝተፈላለዩ ወገናት ካብቲ ሃገር ሓቢሮም።
ምዕጻውት መንገዲ ምስቲ ኣብታ ሃገር ጸጸኒሑ ዝነትግ ዘሎ ግርጭታትን ተፈጢሩ ዘሎ ጸጥታዊ ሃጓፍን ዝተተሓዘ ምዃኑ እዩ ዝግለጽ። እንተኾነ መንግስቲ ኢትዮጵያ ብዛዕባ ተዓጺ ዘሎ መስመር ብዝምልከት ዝርዝራዊ ሓበሬታ ኣይሃበሉን። ኣብታ ሃገር ጸጸኒሑ ዝነትግ ብዘሎ ናይ ብሔር ግጭታት ናብ ክልላት ኣምሓራ፣ ኦሮሞ፣ ትግራይ፣ ዓፈርን ካልእ ከባቢታትን ዘራኽብ መስመራት ብዕጡቓት ክዕጾ ምጽንሑ ዝፍለጥ እዩ። ምስ ሶማል ኣብ ዘዳውብ ምብራቓዊ ክፋል ኬንያ ብዝርከብ ዞባ ጋሪሳ ነታዊ ብምጽዋድ ብዝተፈጸመ መጥቃዕቲ ብውሕዱ 10 ኣባላት ፖሊስ ኬንያ ከም ዝተቐትሉ ጸብጻብ ፖሊስ ሃገር ሓቢሩ። ኣብ ሓልዋ ዝነበሩ ኣባላት ፖሊስ ዝጓዓዝላ ዝነበሩ መኪና ነቲ ኣቐዲሙ ከም ዝተቐብረ ምዃኑ ዝተገመተ ነታዊ ረጊጻ ድሕሪ ምፍንጀራ ሓያሎ ኣባላት ፖሊስ ኬንያ ከም ዝሞቱ ኣዛዚ ፖሊስ ሂላሪ ሙቹምቢያ ኣረጋጊጹ። አልሸባብ ናይቲ ኣብ ዝራብዕቲ ዝተፈጸመ መጥቃዕቲ ሓላፍነት እኳ እንተዘይወሰደ ፖሊስ ኬንያ ግና ነቲ ጉጅለ እዩ ዝኸስስ። ኣብ ወርሒ ሰነ ናይዚ ዓመት እዚ ኣብቲ ዞባ ዝተኻየደ ተመሳሳሊ መጥቃዕቲ ብውሕዱ 8 ኣባላት ፖሊስ ኬንያ ተቐቲሎም እዮም። አልሸባብ ኣብቲ ከባቢ ተደጋጋሚ እዋናት መጥቃዕቲ ከም ዘካይድ ይግለጽ። ብኻልእ ወገን ኣህጉራዊ ማዕርፎ ነፈርቲ ሞቃዲሾ ናይ ሞርታር ድብደባት ከም ዝተኻየዶ ንዲፕሎማስያን ምንጭታት ብምጥቃስ ሮይተርስ ሓቢሩ። ኣብቲ ብ13 ጥቅምቲ ዝተኻየደ ደብዳብ ብውሕዱ 6 ሰባት ቆሲሎም። ኣብ ቀጽርቲ ኣህጉራዊ ማዕርፎ ነፈርቲ ኤምባሲታትን ላዕለዎት ሓለፍቲ ሕቡራት ሃገራትን ከም ዝነብሩ ይፍለጥ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣንጻር ሕብረት ኣፍሪቃን መንግስቲ ሶማልን ዝቃለስ ዘሎ አልሸባብ ከም ዝፈጸሞ ይውቀስ። እቲ መጥቃዕቲ ዝካየድ ዘሎ ኣሜሪካ ብዝተፈላለየ ከባቢታት ሶማል መራሕቲ አልሸባብ ንምህዳን ናይ ነፈርትን ሰብ ኣልቦ በረርትን ድብደባት ኣብ እተካይደሉ ዘላ እዋን እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ምዕራብ ኣፍሪቃ ብትርከብ ጊኒ ኮናክሪ ፕሬዚደንት ሃገር ንሳልሳይ እዋኑ ኣብ ስልጣን ንምቕጻል ዘኽእሎ ቅዋም ንምቕያር ክገብረሉ ተኽእሎ ከም ዘሎ ኣብ ዝግለጸሉ ዘሎ እዋን ህዝባዊ ተቃውሞ ይካየድ ኣሎ። ኣብቲ ካብዚ ሳልስቲ ትሒዙ ዝካየድ ዘሎ ተቃውሞ ህዝቢ ንትካላት መንግስቲ ብምዕጋት ፕሬዚደንት ቅዋም ከይቅይር ይጠልብ ኣሎ። ብፍላይ ኣብ ከተማ ኮናክሪ ፖሊስ ተቃውሞ ዘካየድ ህዝቢ ንምብታን ብዝኸፈትዎ ተቑሲ ብውሕዱ 2 ሰባት ተቐቲሎም ሓያሎ ድማ ቆሲሎም። ወዲ 81 ዓመት ፕሬዚደንት ጊኒ ኣልፋ ኮንደ ዘበነ ስልጣኑ ከበቅዕ 1 ዓመት ኣብ ዝተረፈ እዋን እዩ ንሳልሳይ እዋን ከምርጾ ዝኽእል ምቅያር ቅዋም ክገብር ዝፍትን ዘሎ። ፖለቲካውያን ሰልፍታት ሃገር ፕሬዚደንት ኣልፋ ኮንደ ዝወስዶ ዘሎ ተበግሶ ናብ ሙሉእ ውልቀ ምልኪ ዝወስድ እዩ ብምባል ህዝቢ ተቃውሞታት ክሕይል ፀዊዖም ኣለዉ። 12 ሚልዮን ብዝሒ ህዝቢ ዘለዋ ጊኒ ኮናክሪ ካብ ፈረንሳ ናጽነታ ካብ ዝረኸበትሉ ኣብ 1958 ኣትሒዛ ብምልክን ወተሃደራዊ ዕልዋታትን ክትምራሕ ድሕሪ ምጽናሕ ኣብ 2010 ብኣልፋ ኮንደ ዝምራሕ ሓድሽ ርጉእ መንግስቲ ከም ዘቆመት መዛግብቲ ታሪኽ የመልክት። እንተኾነ ካብ 2010 ኣትሒዙ ኣብ ስልጣን ዝርከብ ኣልፋ ኮንደ እውን ስልጣኑ ንምንዋሕ ኣብ ቅዋምቲ ሃገር ምቅያር እንተገይሩ 24 ብሄራት ዘለዋ ጊኒ ሓድሽ ግጭትን ዘይርጉእ ጸጥታን ከምጽላልዋ ከም ዝኽእል ተንተንቲ ፖለቲካት ከባቢ የጠንቅቑ። ኣብ መንጎ ብስዑድ ዓረብ ዝድገፍ ሰራዊት መንግስቲ የመንን ምሶም ብሕቡራት ኢማራት ዝድገፉ ንዓደን ተቆጻጺሮም ዝርከቡ ሚሊሻን ዝጸንሐ ምፍጣጥ ንምፍታሕ ሎም ሐሙስ 17 ጥቅምቲ ስምምዕ ክኽተም ምዃኑ ተገሊጹ። እቲ ስምምዕ ብመንጎኝነት ስዑድ ዓረብ ይካየድ ከም ዘሎ ዝሓበሩ ዲፕሎማስኛታት የመን ንክልቲኦም ወገናት ንምቅርራብ ከም ቀዳማይ ስጉምቲ ዝተወስደ ሰራዊት ሕቡራት ኢማራት ካብታ ወደባዊት ከተማ ምስሓብ ምዃኑ ፍሊጦም። ሕቡራት ኢማራት ዓረብ ካብ ዝሓለፈ ሰሙናት ሒዛ ኣብታ ከተማ ዝጸንሓ ሰራዊታ ድሕሪ ምስሓባ ክልቲኦም ወገናት የመን ዝሰማምዕሉ ሓድሽ ካቢነ ሚኒስትራት ክቐውም እዮም። ይኹን እምበር ክልቲኦም ወገናት ዝሓቆፈ ሓድሽ መንግስቲ የመን ንሑቲ ክምክት ዓቕሚ ከም ዘይብሉ ተንተንቲ ይጠቕሱ። ኢማራት በብእዋኑ ኣብ ኤርትራ ከም ዘሰልጠነቶም ዝነገረሎም ሚሊሻ ኣብ ከተማ ዓደንን ደሴት ሰኮትራን ዝርከብ ኣብያተ ጽሕፈት መንግስቲ ተቆጻጺሮም እዮም ጸኒሖም። ኣብ ሪያድ ኣብ ስደት ዝርከብ መንግስቲ ነቲ ብደገፍ ሕቡራት ኢማራት ዝተኻየደ ምቁጽጻር ትካላት መንግስቲ ብዕልዋይ ገሊጽዎ። እዚ ከምዚ ኢሉ እንከሎ ስዑድ ዓረብ ምስቲ ኣብ ጉዳይ የመን ላዕለዋይ ኢድ ዘለዎ ሕቲ ቀጥታዊ ዝርርብ ጀሚራ ከም ዘላ ዲፕሎማስያውያን ምንጭታት ሓቢሮም።
ቀዳማይ ሚኒስትር ኢትዮጵያ አብይ አሕመድ ንቀዳማይ ሚኒስትር እስራኤል ቤንያሚን ኔታንያሁ ናብ ኢትዮጵያ ክበጽሕ ዕድመ ከም ዘቕረበሉ ኣገልግሎት ዜና ኢትዮጵያ ሓቢሮም። አብይ አሕመድ ንናታንያሁ ዕድመ ዘቕረበሉ ብምኽንያት ስልማት ኖቤል ምዕዋቱ ናይ ዮሃና መልእኽቲ ንምቕባል ብቴሌፎን ኣብ ዝተዘራረብሉ እዋን እዩ። ቀዳማይ ሚኒስትር አብይ አሕመድ ዝሓለፈ ወርሒ መስከረም ናብ እስራኤል ኣብ ዘካየዶ ምብጻሕ ክልቲኦም ወገናት ኣብ ዝተፈላለዩ ጉዳያት ከም ዝዘተዩ ዝዝከር እዩ። ኣብቲ ግዜቲ ካብ ማዕከን ዜና ታይምስ ኦፍ እስራኤል ብዝተረኽበ ሓበሬታ ኤርትራውያን ስደተኛታት ካብ እስራኤል ናይ ምስጓጎም ዝተበላሓተ ሜላ ከም ዘለዎ ናታንያሁ ከም ዝገለጸ ሓቢራ ነይራ። ብወገን መንግስቲ ኢትዮጵያ ግን ኣብ እዋኑ ዝተረኽበ ወግዓዊ ሓበሬታ የለን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣህጉራዊ ማዕከን ቆልዑ ማለት ዩኒሴፍ ህይወት ዘድሕን እናተባህለ ዝግለጽ ክታበት ናብ ኤርትራ ከም ዝለኣኸ ኣፍሊጡ። እቲ ከም ስትራቴጂያዊ ህጡፅ መድሃኒታት ዝግለጽ ክታበት ዝሓለፈ ሰውን ብፍልይቲ ነፋሪት ናብ ኣስመራ ከም ዝተለኣከ እቲ ኣካል ሕቡራት ኣገራት ዝኾነ ትካል ኣረዲኡ። እቲ ናብ ኤርትራ ዝተለኣከ ህጡፅ ክታበት ቆልዑ 20,000 ኪሎ ዝምዘን ኮይኑ 4.3 ሚልዮን መዐቀኒ መድሃኒት ወይ ዶዝ ዘለዎን ንዝተፈላለየ ሕማማት ንምክልኻል ዘገልግልን እዩ። ካብዚ እቲ ዝበዝሐ ኣብ ኤርትራ ጉኑን ተርእዮ ኮይኑ ዘሎ ሕማማን ቅፂ ወይ ማንንጃይትስ ንምክልኻል ዝሕግዝ ክታበት እዩ። ኣብ ኤርትራ ንዝርከቡ ካብ 1 ክሳብ 29 ዓመት ንዝዕድሚኦም 3 ሚልዮን ቆልዑን መንእስያትን ድማ በዚ ክሳድ ብምድራቕ ክሳብ ሞት ዘብፅሕ ሕማም ከይጥቅዑ ኣብ ምክልኻል ክዋፈር እዩ። ኤርትራ ብሸፈነ ክታበት ሓንቲ ካብ እውታት ሃገራት ኣፍሪቃ እያ። እዚ ድማ ሳላ ሓገዝ ከም ዩኒሴፍ ውድብ ጥዕና ዓለምን ካልኦትን ዝኣመሰላ መሻርክትን ጻዕሪ መንግስታውያን ትካላትን ምዃኑ እዩ ዝግለጽ። ካብ 2014 ንድሓር ጥራይ ዩኒሴፍ ክታበት ቆልዑ ዘድሃበ ህጹጽ መድሃኒታት ኣብ ዓመት 2 ግዜ ብነፈርቲ ክልእኽ መጽንሑ ይጥቀስ። ይኹን እምበር ኣብ ኤርትራ ዋሕዲ ናይቲ ብመንግስቲ ብድጎማ ሽመት ዝነበረ ስትራቴጂያዊ መድሃኒታት እናገነነ ይመጽእ ከም ዘሎ ክጥቀስ ጸኒሑ እዩ። ኣብ ዓለም ዲሞክራሲ ንምንጋስ ደቂ ኣንስትዮ ኣብ ፖለቲካን መሪሕነትን ብብዝሒ ክሳተፋ ኣለወን ክትብል ፕሬዚደንት ላይበርያ ነበር ኤሊን ጆንሰን ሰርሊፍ ገሊጻ። እዛ ኣብ ኣፍሪቃ ናይ መጀመርያ መራሒት ሃገርን ተዓዋቲት ሽልማት ኖቤል ሰላም 2011 ዝኾነትን ኤለን ጆንሰን ሰርሊፍ ወርልድ ሬቪው ኣብ ዝተባህለ ማዕከን ዜና ኣብ ዘስፈረቶ ዓምዲ ቃልሲ ደቂ ኣንስትዮ ሱዳን ኣብ ምእላይ ምልካዊ ስርዓት ኣልበሽር ከም ኣብነት ብምጥቃስ 2 ሲሶ ካብ ጠቕላላ ቁፅሪ ሰልፈኛታት ብደቂ ኣንስትዮ ዝተዓብለለ ምንባሩ ዓቢ ምስክርነት እዩ ክትብል ኣረዲኣ። ንሳ ብተወሳኺ ዲሞክራሲ ውሕስ ንምግባሩ ደቂ ኣንስትዮ ካብ ምምራፅ ኣባላት ባይቶ ሓሊፈን ውሳኔታት ዝውሃቦ ናይ ፈጻሚ ቦታታት ክሕዛ ኣለወን ክትብል ኣስፊራ። ኣብ ሱዳን ፕሬዚደንት ነበር ዑመር አልበሽር ንምእላይ ይኹን ድሒሩ ኣንጻር ስልጣን ንዝባሓተ ወተሃደራዊ ጉጅለ ዝተገብረ ተቃውሞታት ኣብ ምስታፍ መሪሕ ተራ ዝነበረን ደቂ ኣንስትዮ ምንባረን ይፍለጥ። ይኹን እምበር ኣብ ሱዳን ኣብ ዝቆመ መሰጋገሪ መንግስቲ ሓንቲ ጓል ኣንስተይቲ ጥራያ ኣባልቲ መሰጋገሪ ሽማግለ ኮይና ተመሪፃ። ዝተፈላለየ መጽናዕቲ ከም ዝጠቕሶ ደቂ ኣንስትዮ ናይ ምልክ ባህሪ ከም ዘይብለንን ሓቢርካ ናይ ምስራሕ ልምዲ ከም ዘዘውትራን እዩ ዝገልጹ። ይኹን እምበር ኣብ ኣፍሪቃ ብዘይካታ ካብ 2006 ክሳብ 2018 ፕሬዚደንት ላይበርያ ዝነበረት ኤለን ጆንሰን ሰርሊፍ መራሒት ሃገር ናይ ምዃን ዕድል ዝረኸበት ኣፍሪቃዊት ጓል ኣንስተይቲ የላን። ንበሰላ ናይታ ንነዊሕ ዓመታት ብዝተኻየደ ብኹናት ሓድሕድ ዝሰንበረት ላይበርያ ኣብ ምሕዋይ ዓቢ ኣበርክቶ ከም ዝነበራ እትጥቀስ ኤለን ሰርሊፍ ጆንሰን ኣብ 2018 ኣብ ዝተኻየደ ዲሞክራሲያዊ ምርጫ ብህቡብ ተጻዋታይ ኩዕሶ እግሪ ዝነበረ ጆርጅ ዌያ ተሰዒራ ካብ ስልጣን ተኣልያ። ኣብ ክሊ ዕድመ መጀመርያ 80ታት እትርከብ ኣደ 4 ደቅን እናሓጎን ክትከውን ዝበቕዓት ኤለን ጆንሰን ሰርሊፍ ደቂ ኣንስትዮ ንሰላም ኣብ ዝገብርኦ ጻዕሪ ብዘርኣየቶ መሪሕ ተራያ ኣብ 2011 ተዓዋቲት ናይ ሰላም ሽልማት ኖቤል ክትከውን ዝበቕዓት። ኣብ ዚምባብዌ ዋገባኒ ኣብ ሓደ መዓልቲ ብ60 ሚእታዊት ምውሳኹ መርባት ዜና ካብ ሃራረ ሓቢረን። ኣብታ ሃገር መሰረታውያን ሃለኽቲ ነገራት ሓንሳእ ክሰኣኑ ካልእ እዋን ከዓ ዋጋታቶም ክብለጣቕ ክብል እንኳን ተጸንሐ ዋጋባኒ ኣብ ሒደት ሰዓታት ብልዕሊ ዕፅፊ ክንህር እዚ ናይ ፈለማዮ ጠንቂ ዝሕጂ ተራእዩ ዘሎ ምንሃር ዋጋባኒ ስእነት ነዳድን ኣገልግሎት ኤሌክትሪሲቲ ዘይምህላውን ምዃኑ ወነንቲ ትካላት መፍርሒ ብስቲ ይጠቕሱ። መሶብ ኣፍሪቃ እናተባህለት ትግለጽ ዝነበረት ዚምባብዌ ኣብ ዘን ዝሓለፋ 38 ዓመታት መሪሕነት ሮበርት ሙጋቤ ቁጠብኣ ተነሚሱ ናይ ገዛ ባጤራ ክትንቀሳቐስ ኣብ ዘይትኽእለሉ ደረጃ በፂሓ። ድሕሪ ምእላይ ሙጋቤ ኣብ 2017 እውን እቲ ሃገር ዝርአ ፖለቲካዊ ይኹን ቁጠባዊ ለውጥታት ከተምጽእ ኣይከኣለትን ዘላ። ኣገልግሎት ዜና ፈረንሳ ብዘቕረቦ ጸብጻብ መሰረት ድማ ኣብዚ ዝሓለፈ 2 ዋርሕ ዝቕባበ ባጤራ ብ580 ሚእታዊት ዋጋ ኣገልግሎት ኤሌክትሪክ ብ400 ሚእታዊት ዋጋ ነዳዲ ብ25 ሚእታዊት ነይሩ ይርከብ።
እንተኾነ መንግስቲ ሃገር ዝቕባበ ናይቲ ዶላር ዚምባብዌ ዝጽውዕ ባጤርኡ ብ290 ሚእታዊት ከም ዝነሃረዩ ዝምጉት ህዝቢ ዚምባብዌ ብኸቢድ ዝቕባበ ናይ ምዕዳግ ዓቕሙ ዝተደኸመ ባጤራ ሃገሩ ሓዲጉ ብባጤራታት ዶላር ኣሜሪካን ናይ ደቡብ ኣፍሪቃ ራንድን እዩ ዝጥቀም إرنا هنا إذاعة إرنا الدولية